ሰላም ዘኸበርኩም ተኸታተልትና ከመይ ትውሉ እምበኣርከስ ናይ ሰዓት ዜናታት ዘመፀኩም ኣለኹ። መጀመርታ ግን ኣርእስተ ዜና ዓፀርቲ ዜናታት ስፖርት ናይ ውሽጢ ሃገር እስራኤል ኤርትራውያን ክጥረዙ ተሓቲቶም እስራኤል ህዝቦላ ንኩናት ከም ዘደልይዋ ዝገልጹ እኳ እንተኾኑ ንኩናት ግን ተዳልዮም ከም ዘለዉ ተዛሪቦም ፀወታ ናፅው ዕድመን ደማማብታት ዝብል ኣርእስቲ ዝወፀ ሓድሽን እዋናውን መግለፅን ካልኦትን ሒዝና መፂናኩም ኣለና። ሰናይ ምክትታል። ፀወታ ናፅው ዕድመ ንደማማብታት ዝብል ኣርእስቲ ዝወፀ ሓድሽን እዋናውን መግለፂ ኣብ መንጎ መራሕቲ ህወሓትን ጊዜያዊ ምምሕዳርን ተፈጢሩ ዘሎ ፍጥጥ ንፖለቲካዊ ቁመና ትግራይ ዓብ ስጋት ኮይኑ ከም ዘሎ ክግለጽ ፀኒሑ። ብፍላይ መራሕቲ ህወሓት ምስ ጀነራል ጻድቃን ገብረትንሳኤ ዘለዎም ናይ ሓሳብ ኣፈላላይ ዳርጋ ምስጢር ዕዳጋ እዩ ኮይኑ ዝርከብ። መንግስቲ ብልጽግና እውን ብግድዩ ነቲ ኣብ መንጎ እዞም ክልተ ሓይልታት ዘሎ መፋሕፋሕ ኣብ ምግፋሕን ናብ ግጭት ንምድፋእን ዘፃወቶ ዘሎ ተራ ቀሊል ኣይኮነን። እምበር ከስሎም መንግስቲ ብልጽግና ነቲ ኣብ መንጎ ህወሓትን ጊዜያዊ ምምሕዳርን ተፈጢሩ ናብ ዝኸፍአ ግጭት ዘምርሕ ዘሎ ፍጥጥ የግፍሕ እዩ ዝበሎ ሓድሽ ኣጀንዳ መንገዳ ማሕበራዊ ሚድያ ዝነጥፉ ዘወጋውያን ሰራዊቱ ኣቢሉ ፈኒሎም። እዚ ኸባራት ኪሎ ተበጊሱ ዘሎ ሓድሽ ሰነድ መንግስቲ ቤት ጽሕፈት ቀዳማይ ሚኒስትር ዝተዳለወ ኮይኑ ጊዜያዊ ምምሕዳር ሙሉእ ኣፍልጦ ዝሃቡን ብወኪላቱ ኣቢሉ ሓሳብ ዝሃበሉን ምዃኑ ንምርጋፅ ተኻኢሉሎም። ምናልባሽ ኣብ ሰዓቱ ዝኸሸሐ ኮኳ ዝኾን ዝህሉ እንተኾነ እዚ ሰነድ እዚ ንኸባቢታት ኣላማጣ ጠለምቲ ጠገደይ ከም ዝምልከት እዩ ዝንገር ዘሎም። ኮሚሽን ባህልን ስፖርትን ኤርትራ ሓላፊ ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ 1200 ብሽክለታታት ብምዕዳግ ንብሙልአን ዞባታት ኤርትራ ክከፋፈል ምዃኑ ገሊጹ። ኩሎም ህጻናትን መንእሰያትን ኤርትራ ሳላዊ ውሁድ ፃዕሪ ኣሰልጠንቲ ተቐዳደምቲ ብሓፈሻ ስድራ ቤት ብሽክለታ ኤርትራ ዝተረኽበ ምዃኑ ብምፍላጥ ምስጋንኦም ብምልጋስ ተስፎ መጻዮም ብሩህ ከም ዝኾነ በቓላቶም ኣረጋጊጾም። ብተወሳኺ ክለብ ቀይሕ ባሕሪ ሻምፒዮና 2023-2024 ኮይና ሻምፒዮን ኩዕሶ እግሪ ሱፐር ዲቪዥን ኤ ዞባ ማእከል 2023-2024 ትማሊ ሰንበት ሚኒስትራት ሓለፍቲ ፌደሬሽናት ስፖርታውያን ከምኡውን ብርክት ዝበሉ ተዓዘብትን ኣፍቀርቲ ኩዕሶ እግሪ ናብ ዝተረኸብሉ ኣብ ስታድየም ኣስመራ ባዝዩ መራኺ ዝኾነ ብባህላዊ ስነ-ጥበባዊ ምርኢት ዝተሰነየ ብዝለዓለ ድምቀት ተዛዚሙ። ፈለማን ሜዳ ዝወረዳ ክለባት ደቂ ኣንስትዮ ደንደንን ኢንሹራንስን ክኾና ከለዋ እታ ሚኒስትር ምክልኻል እተለን ትምወልን ክለብ ደንደን ኣብ ልዕሊ መዘና ዝኾነት ክለብ ኢንሹራንስ 3-0 ብምዕዋት ጽዋዕ ሻምፒዮን 2023-2024 ከተልዕል ኪኢላ። ስዒቡ እቲ ብርክት ዝበለ ኣፍቀርቲ ስፖርት ብሃንቀውታት ጽቤን ዝነበራ ዓበይቲ ክለባት ሃገርና ዝኾነ ክለባት ቀይሕ ባሕርን ደንደንን ናብ ሜዳ ወሪደን ክልቲአን ጋንታታት ኣብ ማእከል ዝተሓፅረ ሰሓብን ህላኽ ዝመልኦን ፀወታን ኣንፀባሪቐን። ኣብ መወዳእታ በዓወት ክለብ ቀይሕ ባሕሪ 2-1 ብምዕዋት ሻምፒዮና ዞባ ማእከል ዲቪዥን ኤ 2023-2024 ብምዃን ዓባይ ዋንጫን ዝተሰላዓላ ገንዘባዊ ሽልማትን ክትወስድ ኪኢላ። ክለብ ቀይሕ ባሕሪ 3 ፀወታት ተሪፍዎ ከሎ ኣቐዲማ ሻምፒዮን ምዃና ኣፍሊጣ መንበራ ዝዝከር እዩ። ካብ ደቂ ኣንስትዮ ቀዳሚቲ ደንደን ካልእቲ ኢንሹራንስ ሳልሰይቲ ኸ ኩባንያ ሰገን ካብ ደቂ ተባዕትዮ ድማ ቀዳሚቲ ቀይሕ ባሕሪ ካልእቲ ደንደን ሳልሰይቲ ኣስሜራ ቢራ ወይ ሜሎቲ ብጠባይ ወይ ፌር ፕሌይ ደቂ ኣንስትዮ ክለብ ደንደን ደቂ ተባዕትዮ ድማ ክለብ ምምሕዳር ጎዳይፍ ተዓዊተን። ኣብ እስራኤል ኤርትራውያን ክጥረዙ ከም ዝተሓተተ ተገሊጹ። ሚኒስትር ሃገራዊ ድሕነት እስራኤል ኢታመር ቤን ጊቪር ኣብቲ ሃገር ዝነብሩ ኤርትራውያን ክጥረዙ ከም ዝፀውዐ ካብ ቤት ጽሕፈት ዝወፀ ሓበሬታ ኣመልኪቱ። ብቐዳም 24 ናሓሰ ኣብ እስራኤል ደባዊ ክፋል ከተማ ተልኣቪቭ ኣብ ሰዓታት ንግሆ ኣብ መንጎ ኤርትራውያን ደገፍትን መንግስትን ተቃወምቲ ኣብ ጽርግያ ብዝተፈጥረ ከቢድ ዕግርግር 2 ክሞቱ ከለዉ ካልኦት 8 ድማ ብከቢድ ከም ዝተሃርሙ ዝዝከር ኮይኑ እቲ ሚኒስትር ድሕሪ እዚ ክስተት ኤርትራውያን ካብቲ ሃገር ክጥረዙ ዝፅውዕ ዘሎ ነዚ ብቐዳም ዝተረኣየ ክስተት ኣመልኪቱ ቢቢሲ ካብቲ ቦታ ሓበሬታ ንምርካብ ተወኪሱ እዩ። በዚ መሰረት እቲ ኣብ መንጎ ኤርትራውያን ዘጋጠመ ባሲ ገለ ካብ ቤተ ክርስቲያን ጥምቀት ተርፊዶም ክምለሱን ከለዉ ከም ዘጋጠመ መሰኻኽር ዓይኒ ገሊፆም ኣለዉ። እቶም መሰኻኽር ዓይኒ ካብ ትዕዘብቶምን ተመክሮምን ጠንቂ ናይቲ ኣብ እስራኤል ኣብ መንጎ ኤርትራውያን ዘጋጥም ዘሎ ኣሰካፊ ተርእዮ እውን ሓሳቦም ንቢቢሲ ኣካፊሎም። ሚኒስተር ኢታመር ቤን ጊቪር ነዚ ብተደጋጋሚ ኣብ መንጎ ኤርትራውያን ዘጋጥም ዘሎ ዕግርግርን ምቅታል እናመልኪቱ ኣብ ዝሃቦ መግለፂ እዚ ሓሳብ ብፖሊስ እስራኤል ብሚኒስትሪ ሃገራዊ ድሕነት እስራኤልን ደገፍ ከም ዝረኸበ ብምግላጽ ነቲ ቅድሚ ዓመት ኤርትራውያን ንኽጥረዙ ምስ ቀዳማይ ሚኒስትር እስራኤል ዝተተኻይዱ ከም ዝነበረ ጠቒሱ ላዕለዋይ ኣኽባር ሕጊ ሚኒስትር ፍትሕን ውሽጣዊ ጉዳያትን ስጉምቲ ክወስዱ ኣተሓሳሲቦም። እቲ ሚኒስትር ብተወሳኺ ሚኒስትሪ ሃገራዊ ድሕነት ነዚ ጉዳይ ናብ ቀዳማይ ሚኒስትር ብምቕራብ ኢዱ ክሕቡስ ክንጽውዕ ኢና ኢሎም።
ፖሊስ እስራኤል ሰላምን ድሕነት ዜጋታት ንምውሓስ ኣብ ቴል ኣቪቭ ቁጥሪ ኣባላት ፖሊስ ካብቲ ዝነበሮ ከም ዝዘያደ እውን እቲ ሚኒስተር ገሊጹሎም። ኢታምር ቤን ጊቨር ኣባል ናይ ትሕሉፍ የመናዊ ዝኾነ ሰልፊ ኦትዚማ ይሁዲት ኮይኑ እቲ ሰልፊ ብቐደም ብወላንትንኦም ናብ ሃገሮም ክምለሱን ዝደልዩ ዜጋታት ወፃኢ ሓገዝ ንኽኸውን ብምባል ካብ ውልቃዊ ካዝናው 1.5 ሚልዮን ዶላር ኣበርኪቶም። ቅድሚ 2012 ናብ እስራኤል ብሲናይ ኣቢሎም ዝኣተው ኣስታት 20,000 ኤርትራውያን ከም ዘለው እዩ ሰነዳት ዝሕብር። ኣብ ዝሓለፈ ወርሒ መስከረም ቀዳማይ ሚኒስተር እስራኤል ኣፍሪካውያን ስደተኛታት ካብ እስራኤል ክወፁን ዝቐረበ መደብ መቐባሉ ይዝከር። ሚኒስትር ሃገራዊ ድሕነት እስራኤል ኢታምር ቤን ጊቨር ከዓ እቲ መደብ ክትግበር እዩ ኣትሪሩ ዝፅውዕ ዘሎ። ቀዳማይ ሚኒስትር እስራኤል ቤንያሚን ናታንያሁ ኣብቲ እዋን ነቲ ጉዳይ ኣመልኪቱ ኣብ ዝሃቦ መግለፂ ቀይሕ መስመር ተጣሒሱሎ ክብል ገሊጹ ነይሩ። ብተወሳኺ ንኩሎም ዘይሕጋውያን ሰገርቲ ኢሉ ዝገለጾም ኣፍሪካውያን ስደተኛታት ካብቲ ሃገር ንምብራሮም ዘኽእል ሓድሽ ውጥን ክሕንፀፅ ኣዚዞም። ቀዳማይ ሚኒስትር እስራኤል ኣብቲ እዋን ነቶም ኣብ ሃገርና ፀገም ኣለና ኢሎም ኣብ እስራኤል ዕቑባ ዝሓተቱ ኣብ እስራኤል ኮይኖም ንመንግስቲ ኤርትራ ዝድግፉ ዘለውን እዚ ኣብ መንጎ ኤርትራውያን ንሓድሕዶም ብፍላይ ኣብ እስራኤል ዝረአ ግጭት ካብ ባስን ዕግርግርን ሰጊር ምቅታል ዝተሓወሰ ደሞ እናኾነ ይመጽእ ከም ዘሎ ክግለጽ ጸኒሑ። ኣብ ዝሓለፈ ወርሒ ኣብ ደቡብ ተልኣቪቭ ኣብ ዝተኸስተ ተመሳሳሊ ፍጻሜ ኣብ መንጎ ኤርትራውያን ስደተኛታት ብዝተፈጥረ ግጭት ሓደ ሰብ ክመውት እንከሎ ካልእ ድማ ብከቢድ ቆሲሎም። ኣብ መንጎ እዞም ጉጅለታት ዝፍጠር ግጭት ተደጋጊሙ ክረአ ዝጸንሐ ኮይኑ ኣብ ግንቦት ኣብ ተመሳሳሊ ከባቢ ብዘጋጠመ ተመሳሳሊ ፍጻሜ ሓደ ሰብ ብኸራ ከም ዝተቐትለ ይዝከር። ቅድሚኡ ኣብ ዝሓለፈ ጥሪ ኣብ ርሾን ጽዮን ዝተባሃለት ከተማ ኣብ ልዕሊ ዑመር ዓብደላን ሱልጣን ሳልሕን ዝተባሃሉ ክልተ ኤርትራውያን ብካልኦት ኤርትራውያን ዝወረደ መጥቃዕቲ ዑመር ሂወቱ ክስን እንከሎ ሱልጣን ድማ ብከቢድ ከም ዝቆሰለ ዝዝከር እዩ። ብሓፈሻ ኣብ እስራኤል ብተመሳሳሊ ፍጻሜታት ኤርትራውያን ንሓድሕዶም ዝተቐትሉ ቁፅሮም ኣስታት 30 ከም ዝበፅሕ ጸብጻባት ይሕብርሎም። ኣብ ዝሓለፈ መስከረም ኣብታ ከተማ ብዝተፈጸሙ ዓበይቲ ግጭታት ኣባላት ፖሊስ ዝርከብዎም ብውሕዱ 170 ሰባት ተሃሪሞም እዮም። እዚ ኣብ እስራኤል ዘጋጥም ዘሎ ተደጋጋሚ ፍጻሜታት ጉዳይ ናይቶም ደቡብ እስራኤል ግብፂ ኣብ 2012 ሙሉእ ብሙሉእ ቅድሚ ምዕፃው ብዘይሕጋዊ መንገዲ ናብቲ ሃገር ዝኣተው ኣሽሓት ኤርትራውያን ስደተኛታት ተቓልቦ ክስሕብ ደሪኽ እዩ። ኢታምር ኣብኒሪ ዝተባሃለ ኣባል ባይቶ እታ ከተማ ነዚ ኣመልኪቱ ኣብ ዝሃበሪቱ ኣብ ዝሓለፈ እዋናት ንዝተረኣየ ፍጻሜታትን ክመጽእ ዝጸንሐ መጠንቀቕታታትን ብመንግስቲ ዝተዋሃበ ድኹም ግብረ መልሲ ብምንቃፍ እዚ መርኣያ ናይቲ ኣብ ልዕሊ ማሕበረሰብ ኤርትራውያን ዝተረኣየ ነዊሕ ዝኸደ ሸለልትነት እዩ ኢሎ ህዝቢ ብሰላም ክነብርን ውሕስነት ክስምዖን ግቡእ እኳ እንተኾነ ሰበስልጣን ግን ካብ ማሕበረሰብ ኤርትራ ብዛዕባ እቲ ዘይርጉእ ኩነታት ዝቐረበሎም ተደጋጋሚ መጠንቀቕታታት ኣሸሽሎም። ውፅኢቱ ድማ እዚ ክብል እቲ ባይቶ ከተማ ከም ዝገለጸ ጀሩሳሌም ፖስት ኣስፊሩሎም። እስራኤል ህዝቦላ ንኩናት ከም ዘይደልይዎ ዝገልጹ ክኾኑ ከለዉ ንዑ ግን ዝተዳለዉ ከም ዝኾኖም ገሊፆም። እቲ ብሰንበት ኣብ መንጎ እስራኤልን ህዝቦላን ዝተኻየደ ምልዋጥ ደብዳባት ነፈርትን ሚሳይላትን መርኣይ ዓቢ ምዕባለ ናይቲ ኣብ መንጎ ክልቲኦም ወገናት ዝጸንሐ ወጥሪ ምዃኑ እዩ ዝግለጽ ዘሎ። ሰንበት ንግሆ ሰራዊት እስራኤል ኣብ ደቡብ ሊባኖስ ንዝርከብ ዕላማታት ህዝቦላ ሃስታት 100 ነፈርቲ ኩናት ተልዒሉ ከም ዝደብደበ ክገልጽ እንከሎ ህዝቦላ ብወገኑ ኣብ ሰሜናዊ እስራኤል ሮኬታትን ሚሳይላትን ብምውንጫፍ ግብረ መልሲ ሂቦም። እተን ነፈርቲ ኩናት ዝምልከት 100 ተባሂሉ ዘሎ ቁጽሪ ቁኑዕ እንተኾይኑ ድሕርቲ ኣብ 2006 ኣብ መንጎ እስራኤልን ህዝቦላን ዝተኻየደ ሙሉእ ኩናት እስራኤል ኣብ ልዕሊ ሊባኖስ ዘካየደቶም ዝዓበየ መጥቃዕቲ ክኸውን እዩ። መጥቃዕቲ እስራኤል ብኣቆጻጽራ ሰዓት እቲ ከባቢ ወጋሕታ ሰዓት 4 ፍርቓን ዝተኻየደ ኮይኑ ድሕሪ ፍርቂ ማለት 5 ሰፊሕ መጥቃዕቲ ህዝቦላ መደብ ከም ዝነበረ እስራኤል ትገለጽ። ኒውዮርክ ታይምስ ንሓደ ስሙ ዘይተገልጸ በዓል ስልጣን ስለያ እስራኤል ጠቒሱ ከም ዝሕብሮ እዚ በህዝቦላ ተወጢኑ ዝተባሃለ መጥቃዕቲ ኣብ ልዕልታ ኣብ ማእከላይ እስራኤል እትርከብ ዝዓበየት ከተማ ተልኣቪቭ ዝተፈጸመ መጥቃዕቲ ሮኬት ዘጠቓልል እዩ። ኣብ መወዳእታ ህዝቦላ ኣብ ሰሜናዊ እስራኤል ዝርከባ ወታደራዊ ማሕበራት እስራኤል ዕላማ ብምግባር ልዕሊ 300 ሮኬታትን ሚሳይላትን ከም ዝወንጨፈ ገሊጹ። ኣብኡ ድማ ሳይረን መጠንቀቕታ ደወል ደብዳብ ተሰሚዖም። እዚ ምዕባለታት ነቲ ዞባን ኣብ ዳግማይ መጠነ ሰፊሕ ኩናት ከየእትዎ ከቢድ ስጋት ፈጢሩላ። ህዝቦላ ነዚ ኣመልኪቱ ኣብ ዘውፅኦ መግለጺ እዚ ቀዳማይ ገጽ ግብረ መልሲ ናይቲ ኣብ ላዕለዋይ ኣዛዚ እዩ ፉኣድ ሹከር ብ30 ሓምለ ኣብ ቤይሩት ዝተፈጸመ ቅትለት ምዃኑ ኣፍሊጡ። ብዘይካዚ እስራኤል ኣብቲ ኣብ ርእሲ ከተማ ቴህራን ዝተፈጸመ ቅትለት ፖለቲካዊ ኣዛዚ ሓማስ እስማኤል ሃንያ ኢድ ከም ዘለዋ እዩ ብሰፊሑ ዝእመን። ድሕሪ ዝኽልተ ዓበይቲ ፍጻሜታት ኣብ ክልቲኦም ወገናት ኢራንን ህዝቦላን ግብረ መልሲ ክወሃብ ምዃኑ እዩ ተፅቢት ጸኒሖም። ኢራን ዛጊት ዝገበረቶ ነገር የለን። ብወገን ህዝቦላ ግን እዚ ኣመናዊ ወሳኒ ዝኾነ ቀዳማይ ግብረ መልሲ ምዃኑ ይግመት። ኣብ ዝሓለፈ ሰሙናት ክካየድ ዝጸንሐ ዲፕሎማስያዊ ጻዕሪ እቲ ኣብ ጋዛ ዘሎ ቅልውላው ዝዓበየ ዞባዊ ሳዕቤናት ከይኸትል ንምፍትሑ ዕላማ ዝገበረ ኮይኑ ጸኒዑ ዘሎ። ኣሜሪካ ተተኽሲ ደው ንምባልን ጆሆ ዝተታሕዙ ንምፍታሕን ዘኽእል እማመ ሰላም ከይፈሽል ንኽልቲኦም ወገናት እስራኤልን ሓማስን ከተጠንቅቕ ትስማዕ ኣላ። እዚ ብኣሜሪካ ዝግበር ዘሎ ጸቕጢ ግን ናብቲ 10 ኣዋርሕ ዝቐጸለን ከቢድ ሰብኣዊ ሞትን ቅልውላውን ዘኸተለ ኩናት ጋዛ ዝኾነ ፍረ ከምጽእ ኣይከኣለን ዘሎ። ሰራዊት እስራኤል ኣብ ክልቲኡ ግንባራት ማለት ኣብ ጋዛን ሰሜናዊ እስራኤልን ኩናት ክገጥም ድሉው ምዃኑ እዩ ዝገልጽ ዘሎ። እንተኾነ ህዝቦላ ካብ ሓማስ ኣዝዩ ዝሓየለ ዘይተጻዕደ ሓይሊ እዩ። ኣብ መላእ እስራኤል ዝርከብ ዕላማታት ክዋቅዑ
كبقعوا زخلو 250 شح زخونة تونجفت روكيتات كم زوننيون زقمت بزحت واقعات حزب الله وقع سوريا استساتفو حيال نيموقع لمد زلوم كابني حماس بستعز أصفن زبلسن زعاتو غيم دحر دارقا حد عمد كينات كازا بزوانا بإسرائيل كالو كينات نمخفات بحق شوات تالو ديزبل بزحت زل علو زلو حتى خوين الله باماي تشحت زغطر أبالات عقور سرايت إسرائيل أب كازا كخطو تتسوي عمالو بزحت دما بترقاقام أقل كيلوميم يخون مبر بزحت إسرائيلوان بفلاي كاب سمين أنصار حزب الله سقم تخوصد كم زادلي يامنم 10 شعات نبرت تخبابي كنات كازا كاب جمرات حزم كم من نبابروم تفناقيلهم بزحت ويناتهم سينم يم متكات إسرائيل سقو ب10 شعات زغطر نبرت دبو ليبانوسون كم من بريم تمزابيلا مالهم حزب الله قدامي معرف حنا مفدينا قتلت فؤاد شكور كم زازما فليتلهم سنبت نقو هبل إسرائيل سفت متكات استوسن عنو تسعة بخينو بغلتي وكان قدات كم زورده يقلت إسرائيل عب متكات حزب الله بعود كم تخلخلتها تأمن أتزمت حتى تخنتات نبتاب زحلفتكم تكونات كازا خب جمرات حسوت كفت أمت أن حسق ردباو متقع كغطسل دي ويس إز سنبت سفت متكعتي ناب عزيز خبدا جيجت كعرك يخليو زبليو مرحة إسرائيل هزبولان ملوكنات كم زيدا اللي كوان تقلتو أدلاين تخوينكن تداليم كم زرلوهم زي الزارب زرلوهم مباركس خبركم تخاتاتلتنا ناي ساعتسي زينا ميسانا نابزي فتسم حدش زيناتات مكتتل سبسكرايب شير لايك كومنت مقبارا يترسويكم سلام